ፍቅሪ ትግራይ ከጠብቀሎ ዞም ዓድና ምናምን ዑማት ላዛ ቀደማዓት ዞም ዓድና ከምሕረላት ቆልዑ ትግራይ ከጠብቀሎ ዞም ዓድና ሞይ ኣለም ፀጋ ይበሃል ኣብ ክልል ትግራይ ዞባ ማእኸላይ ወረዳ ዓድዋ ጣብያ ደብረገነት ዝራእቲ በዓልቲ ሞያ ማለት እዩ። ስለዚ ኣብዚ ንሪኦ ናይ ጣፍ ክላስተር ኮይኑ ብመስመር ተዘርአ ጣፋት ብዝተፈላለዩ ናይ ከይዲ ስራሕቲ ዝዝርኡ ብመስመር ተዘርአ ከባቢ ኮይኑ ስለዚ ኣብዚ ድማ ንሪኦ ናይ ዩርያ ወሳኺ ማዓድ ይውሰኸሉ ብኸመይ ከይውሳኽ እንታይ ዝብል ነገርና ድማ ተፀሓየከ ከመይ ፀሓሉ ፀሓየካ መዓልና መዓልቲ ተፀሓዩ ነገራት ዝኹን ስራሕ ዝግበአና እዚ ነገር ድማ ያው ሓዩና ክንርኢና ምስ ሞዴል ገባርና ኣይተተወሉ ብርሃነ ዝበሃሉ ናይ ጣብያና ሞዴል ገባር ኮይኖም ምስ ዲጂታል ግብርን ብምትሕባር ንሰርሑ ስራሕቲ ድማ ንሆ ሓቢርና ንርአዮ ማለት እዩ። ኣቶ ተወሉ ከመይ? ሰላም ድዮ? ድሓን ድዮም ከመይ ካ? ሰላም ድዮም ዘር ሂወት ከመይ ከመይ እኒኦ ኩነታት ፀሓየ? ፅቡቅ እዩ ድሓን ድዮም ፅቡቅ እዩ። እሽ ሞ ያው ኣነ መፅእ ዘለኹ ሎ ማዓንቲ በቲ ዝረኣናዮ ቅድሚ ኢሉ እውን ስልጠናት ይሆና ዝነበርና መሰረት ብኣንጻር ድማ ያው ኣፍቲ ቦታ ተረኺና ኣለና ኣብቲ ናይ ኣዘራርኣ ኩነታት ጣፍ ዝኒአ ይኹን ናይ ፀሓያ ዩርያ ወሳስኻ ፀሓየ ከመይ ትኸድዎ ኣለኹም ዝብል ኩነታት ኢና ክንርኢ መፅና ዘለና መፍቃደኛ ድዮም? እሽ ሞ ኣነ ክነግረኩም ድልው እየ። ኣነ ዝነግረኩም ምክንያት ካብታ ስልጠና ዝወሰድክዋ ጀሚረ ክሳብ ሕዚ በያ ዝከታተላ ዘለኹ ማለት እዩ። እታ ስልጠና ዝወሰድክዋ መጀመርያ ናይ መስመር ክላስተር ተባሂሉ ኢና ዝወሰድናያ ስልጠና ማለት እዩ። ካብኡ ብኣልክዕ ከዓነ እየ ዕለት 8 ተዘሪኣ ማለት እዩ። እዚኣ ዕለት 8 ተዘሪኣ ከባቢ ድሕሪ 15 ተደሚሩ ካብ 23 ዘሎ ዩርያ ተጠቒመላ ገይረላ ማለት እዩ። ፅሂና ንግዚኡ ገይርናላ ኣለና። ካብኡ ሕዚ ልዕሊ 30 መዓልቲ ገይራ ኣላ። ካብኡ ተን ሳልሳይ ዙር ማለት እዩ ምስታ ቀዳመይቲ ሳልሳይ ዙር ትኸውን ዘላ 35 ማለት እዩ ነዛ ፅምዲ ንገብረላ ኣለና ማለት እዩ። ሕዚ ኣብ ሳልሳይ እያ ትፅሕ ዘላ ሞ ሕዚ እታ ካልአይቲ ማለት እዩ ፀሓይና ገይርናላ ኢና ካብ 35 ዕለት ንድሓር ዘሎ ዝብል ከዓነ እየ። ሕዚ ካልኣይና ፀሓይና ማለት እዩ ፅሃይ ስለ ዘጥቅዖ ብፅሩ የውልን ኩሉ ግዜ ና ፀሓይና ኢና ማለት እዩ። ሕዚ ግን እታ ድሕር 35 መዓልቲ እታ ዩርያ ኣይ መጨረሻ ትግበረላ ዘላ ዕለት እያ ትኸውን። ሞተወሉ ያው ብመስመር ምዝራእካ ብሉፅ ተመክሮ ኣለካ ንደ ናይ ቅድሚ ሕዝና ስራሕ ፀናሓ ስካዕ ዝኾነ ስለዚ ሕጂ ግን ያው በቲ ዝመፃናየ መሰረት ተግባር ስራሕቲ ክተርእልና ናብ ሕብረተሰብና ዝተፈላለዩ ነገራት ብሉፅ ተመክሮ ካ ተመሓላልፈልና ያው ናብ መሓላለፍካና እውን ፀኒሕካ ኢኻ። ስለዚ ቲዩርያ ናይ ወሳኺ ድማ ሕጂ ይገብረሉ ክኢልካና ለካ ያው ብተግባር ክተርእየና ኢኻ ማለት ሕናና ሓዚ እውን ከርእየከ ይኽእል እየ ማለት እዩ። ምክንያቱ እቲ ሕብረተሰብ እውን ብተግባር ረአዩ እንትበልናዮም ተሳልቆ እዩ ዝገብር ዘሎ። እዚ ነቲ ፅቡቅ ነገር ግን ብዘይ ምንም ተስፋ ምቁራፅ እናምህርና እናርእና ኢና ዘለና ማለት እዩ። ሞታ ናይ ተግባር ጀማምራ ማለት እዩ ካልአይቲ ስለ ዝኾነት ሕዚ ማይ እውን ፅቡቅ ስለ ዘኒሀ ያውታ ካልአይቲ ሕዚ ገብራላ ኣለኹ ማለት እዩ። ያውታ ናይ ሰንቲሜትራ እውኒ 5 ሰንቲሜትር ኣፈላላይ ዘለዎ ምስ ናይ ጣሽም ማለት እዩ። ሕዚ ያው እዚኣታ ናይ ተግባር ስራሕ ማለት እዩ። እዛ መስመር እዚኣ ናይ 5 ሰንቲሜትር ኣፈላላይ ገይርና ንኸይድ ዘለና ያው ጅምር ኣለኹ ማለት እዩ። እታ ናይ ተግባር ስራሕ እታ ኣፈላላያ ናይ 5 ሰንቲሜትር ትኸውን ዘላ ማለት እዩ። ያው ነቲ እኽሊ ንኸየቃፀሎ ማለት እዩ ቀስ ብቀስ ንክሰርሐሉ። እታ ናይ ተግባር ሰራርሓ ግን ያው ብታ ዝተምሃርናያ መሰረት ይቕፅል ኣለኹ ማለት እዩ። ማእተ ተወሉ እታ ዝበልኩማ እታ ዩርያ ገባራ እውን ርኢኹምና ኣለኹም። ንምንታይ ኹም ኣብታ ትኽሊ ኣብ በዕላ ዘይትገብርዋ ንምንታይ ኹም 5 ሰንቲሜትር ትሕት ኢልኩም ትጥቀሙላ ዘለኹም እንታይ ስለ ዝኸውን ብምንታይ ምክንያት ከኢኹም ናብኣ ትሕት ቢልኩም ትሰርሕዋ ዘለኹም ማለት እዩ? እሞ ሕዚ እቲ ናይ 5 ሰንቲሜትር ቀፂለ ዝገብሮ ዘለኹ ነቲ እኽሊ ከየቃፅሎ ማለት እዩ። ምስ ትርእዮ ዘለኹ ስሓብ እውን ስለ ዘኒሀሉ ብፅቡቕ እናተጠቐመ ንኸዓቢ ማለት እዩ። ስተይ ሓድሽ ፅህያይን
ያው ሐድሽ ታሽሙን ይዘን ይሄ ሐድ በትክክለኛ አፍተን ማዓለን ተዘውዒለ ነተጣፉን ኩጎደ ስለዝኸል እዩ ተዘረባ ሞታ ናይ ሕዝ ዝሰርሕዋ ዘለኹም ስራሕቲ ብተግባር እውን ርኢና ያለና ዩርያ እናወሰኩምላ እናፀሓኹምላ ዝተፈላለዩ ነገራት ታጣፉን መስመር ምዃና ርኢና ያለና ካብቲ ዝሓለፈ ዓመታት ካብቲ ዝቐፀለ ዓመታት ዝነበረ ድማ ብብትና ዘርእኻ ትፊርያ ወታትኽኡ ከም እዩ ነይሩ ሕዚ ረኺብሞ ዝኒኹም ስራሕቲ ትሰርሕዎ ዘለኹም ንምፀሃዩ ንካሊእ ካሊእ ዝምቹ ቦታ ኩነታት ክፈጢሩ ዘሎ ብፍላይ ቅድሚ ሕዚ ዝነበረ ለውጡ ስታይ ኣፈላላይ እኒዎ ብኸመይ ክትጥቀሙ ረብሓ ከለዎ ዶ ብመስመር ምዝራእ ሕዚ እታ ናይ ጥቕሚ ኣፈላላይ እንታይ ንህሉ ምስ ቀዲሙ እዚ ጥቀሙ ዝነበርኩም ብብትን ዘረርአ ዝብል ያው ከም ዝፍለጥ ብብትን ንዘርኦ ንጥቀመሉ ፀኒሕና ኢና ሕዚ ኒ ኣፈላላይ ግን ሓደ ናይቲ ዘርኢ ቀኒስካ ብሚዓምን ብዝተፈላለዩ መንገዲ ዝባላሸ ዝነበረ ክዕይመ ይገብር እቲ ፍርየ ክቅፅል እዩ ዝገብር ብደንቢ ወፅዩስ ኣብ ፍርየ ምሃብ እንትበፅሕ እንተሎ ናይ ሚዓም ዕድል የብሉን ተረእዩ ስለ ዝወፅእ ያው ብሚዓም ዝበሃል ምምኻን የለን ማለት እዩ ብካልኣይ ደረጃ ኣብቲ ናይ ፀሃይ እውን ዓብ ይፈላለዩ ኣለዎ ዘን መስመር ትፅህ እንተለካ ቀልጢፉ ይሰልጠልካ ማለት እዩ እቲ መዳበርያ ክትጥቀም ከለካ እውን ብደንቢ ስለ ዝገበርካሉን ዘይገበርካሉን እውን ክትፈልጦ ትኽእል ኢኻ ማለት እዩ ኮታስ ኣብቲ ናይ ካብ ዝሓለፈ ምስሊ ዘይለመድና ብምፅናሕና እምበር ኣፈላላይ ብምህላው ኣነ ስለ ዝርደአኒ እዩ ተረዲእኒ እውን እዩ ሳልሳይ ዓመተይ ራብዓይ ዓመተይ ገይረ ኣለኹ ማለት እዩ ያው እቲ ኣፈላላይስ ብዙሕ እዩ ማለት እዩ ግን ምስሊ ዘይተለመደ ዝፀናሕናዮ ኣፈላላይ ብዙሕ ኣለዎ ኢልና ክንዛረብ ከለና ብዙሕ ተቐባልነት ኣይገብረሉን ሕብረተሰብ እውን ማለት እዩ ሕዚ ቦቲ በለ ቦቲ ግን ቀስ ብቐስ እናተኣታተወ ዝኸይድ ዘሎ ያው እቲ ፍርያት እውን ዝበለፀ ዓፂፉ ይህበና እዩ ብትኽክል እውን ስለ ዝተረአየ እቲ ናይ ስራሕ ኣገልግሎት እውን እቲ መዳበርያ እውን ተጠቃቅሙ ብደንቢ እዩ ንፅረልካ ማለት እዩ ሽሞ ያው ኣብቲ ኣፈላላይ ናይ ብብትን መስመር እንኳን ንጌርካና ኣለካ ዩርያ እንታይ ጠቕመ ኣለዎ ብመስመር ዘርኢካ እንታይ ጠቕመ ኣለዎ ዝብል ብመንፅር እቶት ከ እንታይ ይመስል ብብትን ተዘርአን ብመስመር ተዘርአን ኣብ መንፅር እቶት ክንኣት ከለና እንታይ ይመስል ነቲ ሕብረተሰብ እንታይ ኣስተምህሮ ትበልና ተፈላለዩ እቲ ዋና ቅድሚያ ኣነ ቅድሚያ ክጥቀመሉ ዝኽኣልኩ ካብ ዘርኢ ጀሚሩ ማለት እዩ ካብ ዘርኢ እውን ቀኒሰ እየ ሰለስተ ኣርባዕተ ዕፅፊ ዝዘርኦ ዝነበርኩ ያው ብናይ ሓደ ሲሶ ወይ ከዓ ናይ ሓደ ርብዒ ሸፊኑለይ ማለት እዩ ጠቕላላ ካብ ዘርኢ ምስ ቀነስኩ እንደገና ኣብ እቶት እውን ማለት እዩ ብሚዓም ኣቢሉ ብፀዓቐ ኣቢሉ እቲ ሓሰር ብምብዙሑ እቲ ፍረ ከዓነየ ተፀዋቂጦ ዓብዑ ዝቐሪ ዝነበረ ሕዚ እዚ ኣየር ንፋስ ወሲዱ ስለዝፈርስ ዘሎ ግን ያው ኣብቲ ምህርቲ ዓውዲ ምስ ተዘበጠ ጠቕላላ ዝባኸነ ጉርዲ ዝመስል ገለ ዝመስል የለን ኩሉ ምህርቲ ኮይኑ ይርከብ ማለት እዩ ድሓር ኣብቲ ፈላላዩ እውን ምህርቲ እትሓፍስ ተለኻ ያው ክልተ ኽሽ ትረኽበላ ዝነበርካ ብክልተ ኽሽ ዝረኽበላ ነበርኩ መጀመርያ ጀሚረ ማለት እዩ ኣነ ያው ካብ ኣርባዕተ ክሳብ ሓሙሽተ ክሳዕ ሽዱሽተ ዝዓፅፈሉ መንገዲ ይፍጠር እዩ የጋጥም ይህብ እዩ ማለት እዩ ሽሞ ያውት ዝሃብካ ንሓሳባት እኳ ብጣዕሚ ፅቡቕ እንድዩ እናሰራሕካሉ ፀኒሓስ ከዓ ዝኮንካ እውን ያው ብዙሕ ኣርባዕተ ዓመት ሰለስተ ዓመት ብመስመር ዘርኢካ ኣለካ ንቲ ካብ ናሃትካ ፅቡቕ ብሉፅ ተመክሮ ነቲ ሓረስታይ ከምንታይ ዓይነት ካባኻ እንታይ ዓይነት ረብሓ ክረክብ ወይ ድማ እንታይ ዓይነት ዝተምሮ ክረክብ ኢልካ ንዑ ሓሳብ ትድግፈሉካ እንታይ ይመስል ማለት እዩ ስለዚ እሞቲ ምኽሪ ኣወሃባ ወይ ከዓ ሓበሬታ ነቲ ከባቢ ናባኻ ንክልወጥ ወይ ከዓ ናብቲ ዘበናዊ ኮይኑ ንምኻድ ያው ብዝተፈላለዩ መልክዕ የቐርብ እየ ማለት እዩ ብመድረኽ ይኹን ብውልቀ ይኹን ማለት እዩ እንታይ እዩ እቲ ናይ መስመረ ዘረራ በቕሉ ስለ ዘይሕጉስ ብሳሕዊ ስለ ዝወፅእ ያው ቀልጢፍካ ዘይምእማን ፅኢልካ ክርክራት እኒሄ እዩ ደሚርካ ግን ብዝበለፀ ካብ ምውላድ ጀሚሩ እናገጠመ ስለ ዝኸይድ ናብ ፍረንቲ በፅሕ እንተሎ ብተግባር እውን ሲሒብካ ማለት እዩ ኣብቲ ፍረ ናብ ዓውድን ናብ ዓፂድን ትበቅዕ እንተሎ ሲሒብካ ናይ ምእማን ስራሕትታት ናይ ምርኣይ ስራሕትታት ኣለና ኣነ ማለት እዩ ኣብ ጎራብተይ ይኹን ካብ ኣሕዋተይ ናብ ወለደይ ማለት እዩ ዋላ ብዕድ መዳይ ዕወይን እምበር ብዘበናውነት ኣተሓስባ ግን ሰብ ወዲ ሰብ ይፈላለ ስለ ዝኾነ
نوداد يون تيكاري خمو غيري زرد مالك ما اتتولو ياو تي حكومنا زلهم حسابات يكون حبريتات نت وردانا يكون نت طابيا نزلو نت اب كل تگراي زلو حزبون لوط اي زونه بلص تمكرو عارف منا لهمو سلازي تحبرت تسون كواكم تخطي لنخسرح لما تسفنا غوركو يغنيلنا ودينا لنا مالك شمو ياو كمتي ناي موديل جبارنا اتتول برهانه زراحمو تگبار منا رحمو صنحهم سلازي اتتول برهانه كم مجمريات حيزو اب محرس كونتات زلو كان محرس كونتات جميروس كعزا يريادو سخلا كونتات زلو ياو با اكلو نغر زقو طنحيو حزد ما اتتول برهانه ياو اربعه تجي حارس ماي مبل حمشا تجي ام زر ما زلو زري ما زلو زر ادما بمسمر ام زر ما عين زرون قرا يبحال زر ام زر لو زر مالتيو سلازي ياو زون ك 15 ك 18 معلتات زلوون ياو يرياوسهم اليوم صحي يرياوسهم اليوم كلاي دماني ك 35 ك 40 معلت زلو ناي تبقلت كونتات دما يريادو سخل مع التسعات هنا حزون ياو تا يريا بتكبر نظر اولا ريهم اللهم زياو بانصار دماني تحبرت سنا خاو تمهيرو كابات تولو زرايو بلص تمكرتات ناري ناصرح نقطال زلوطلو ببايتا نا كونتات فطرلو وزل حسو تي ناي كونتات كا كونتات محرست حيز دما زلو طقمو مالتيو اربعه تجي مبل حمشاي مزرا مالس دماني حدا توشت زلو ناي بالعت هنا ناي صحياتات يكون نا غمطلكا محراس غمطلكا حراس كله نوعلو كومبوست خونالو مستفلا لي من قد نتقمو لنا مالتيو صحي دما بمسمر مزرا نتقمو لبايتا دما حدا ناي زرم قناسلو مهرت مركابلو نصحي ز نصحي كنت سهلو بتشوف بيت هيفطر لنا يريخ نسخه اللي خلناهم بتشوف كلاتات يفطر لنا ك 15 ك 18 معت لنتقمو لهم هنا دما مخنياتو ثلاثه صفات وصي سلازلو تيريان مقاله طفي تعبيت خصق مالتيو مخنياتو تايريا دما خفتها تلقى 5 ك 5 سنتيمتر خفتها تدخل تحت لنا نغورنا لنا باتو تولون قارو نيرو نغورو لمخنيات دما حدا تيريا اربع بلنا نحرقنا لخينا اقرا تسرنا يمنقص بحر خمس سلازخل تحت لما تزرهو مرت خندتا تقب زغب اخركب منتال مالتيو نصحايون يمتشونا لو بمسمر زرينا ك 35 سك 40 معلتن غورول زلا مخنيات دماني ك 35 سك 40 معلتنا نتقمو للمركاو ندحر زلو منم ترغم يهول مخنياتو ابناي دي ولدي وين ما ناكل طيب بحال كنا تاسك عاد باطح زلو سلاز بو منصرنا نتقمو له تنتقمو للبايتاون تيوريا حز تقيمنا خليك زي نتقام سلازين خل مالتيو كنت شعات تقمل ليرا بامنصر دما ياو تقيم لله اتتول ريهم لالهم سلاز بو مسرتون كله تحبره تسبنا لو وطاي بزخونه مسرت بتات مرتته هنا يا مسرت ذهبنا لا وين ما تكبر زرع ملا مسرت بقى كلنا حبره تسب صرحنا كل وطن ياو لو وطاي نبعلنا نعدنا لو وطن كون مالتيو شمو ياو طبو كرامات ناي مرت معصف خلطات معصف كنتا تخونلكم يمنا يعني الله تبعي كتب